سلام سلام ناي تسفا channel بيتسب كم يلكم سلام ديهم أنا إجزابير مسكن سلامي كم تأنا سلام زلهو أو زلهمو سلامكم يتعامل لي لو ما أنت دما حق إنيا تاريخ سواء تبلحي زلكم مزلهو نبت حستي كفلكم سواء والعسان كل التنعمات في زبالة صباق زلوا حوي زمسل تسفا زسنقت قوالنستيتي يا ኣብ ዓዲ ኮይና ስድራኣ ካብቲ ዘለዎ ናይ ፀቕጢ ፀገም ክተገላግሎምን ነቶም ኣናእሽቲ ኣሕዋታ ዝበለፀ መጻኢ ክትፈጥረሎምን ለይቲ መዓልትን ተሓልም ነበረት። እቲ እንኮ ኣማራፂ ኮይኑ ዝረኣየቶ ድማ ስደት እዩ ነይሩ። ኣጀኹ ጓለይ ፈጣሪ የውፅእኺ ጸሎትና ኣይፈለየክን እዩ ክትብል ኣዲኣ ብንውዓት ተሰናበተታ። ሳባ ንመዓታ ሓቢኣ ናብቲ ዘይተፈለጠ ዓዲ ዓረብ ንምኻድ ጉዕዞኣ ጀመረት። ኣብ ኣእምሮኣ ዝነበረ ሓሳብ ሓደ ጥራይ እዩ፣ ሰሪሓ ወርሓዊ ገንዘብ ናብ ስድራ ምልኣኽ። ሳባ ናብቲ ዝተባህለ ዓዲ ዓረብ ምስ በፅሐት ኩነታት ከምቲ ዝሓሰበቶ ቀሊል ኣይነበረን። እቲ ቋንቋ፣ እቲ ባህሊ ከምኡ እውን እቲ ናይ ስራሕ ፀቕጢ ከቢድ ነበረ። ኣብ ሓደ ዓብይ ገዛ ከም ሰራሕተኛ ኮይና ተቆፀረት። እታ ናይቲ ገዛ እመቤት መዳም ኣዝያ ተራርን ጨካንን ነበረት። ሳባ ካብ ንግሆ ሰዓት 5 ጀሚራ ክሳብ ፍርቂ ለይቲ ብዘይ ዕረፍቲ ትሰርሕ። ይኹን እምበር ሳባ ንድሕሪት ምምላስ የለን። ስድራይ ንዓይ እዮም ዝፅበዩ ክትብል ንኩሉ መከራ ብትዕግስቲ ተሓልፎ። እቲ ዝሕዝን ግን እቲ ናይ ብሓቂ ፈተና ካብ መዳማ ዘይኮነስ ካብቲ ናይቲ ገዛ ወዲ ዓረብ እዩ ዝመጻ ዝነበረ። እቲ ወዲ ገዛ ኩልሻዕ ንሳባ ብሕማቕ ዓይኒ ጥምታ ነበረ። ሳባ ፍርሓት ይስማዓ ስለ ዝነበረ ኩልሻዕ ብበይና ካብ ምጽናሕ ትጥንቀቕ ነበረት። ሓደ መዓልቲ ግና እቶም ሰብ ገዛ ንዑደት ናብ ወጻኢ ይወፁ። ንሳባን ነቲ ወድን ጥራይ ድማ ኣብ ገዛ ሓደግዎም። ሳባ ኣብ ክፍላ ኮይና ክዳውንታ ከተስተኻኽል ከላ ብሃንደበት እቲ ማዕጾ ተኸፈተ። እቲ ዓረብ ወዲ ሰኺሩ እዩ ነይሩ። ሳባ ክትሃድም ፈተነት፣ ሓገዝ ደለየት ድማ ጨደረት። ግና ኸኣ ዝሰምዓ ዝነበረ ሰብ ኣይነበረን። ብሓይሊ ዓብሊሉ ነቲ ጽባቐኣን ንጽህናኣን ብጭካነ ረገጾ። እታ ለይቲ እቲኣ ንሳባ ናይ መወዳእታ ለይቲ ተስፋ እያ ነይራ። ድሕሪ እቲ ፍጻመ ሳባ ህይወታ ዘጥፍአት ሬሳ እያ መሲላ። እቲ ዝነበራ ሓበንን ትብዓትን ተቐንጠጠ። እቲ ዝሓመመ ድማ እታ መዳም ምስ መጸት እቲ ነገር ክትሓብኦ ስለ ዘይደልየት ንሳባ ክትሃርማን ክትዝልፋን ጀመረት። ንስኺ ኢኻ ኣሰሓሒትክዮ ክትብል ድማ ገበነኛ ገበረታ። ሳባ በዚ ሓገዝን ብዘይ ፍትሕን ካብቲ ገዛ ተሰጎጎት። ደወል ኣቢላ ናብ ስድራኣ ክትድውል ከላ ግን ሕስብ ኣበለቶሞ እንታይ ኢለ እየ ክነግሮም ልበይ ተሰይሩ እዩ ክትብል ብንውዓታ እናወሓዘት ስቕታ መረፀት። ሳባ ኣብ ሓደ ናይ ስደተኛታት መዕቆቢ ተዓቂባ መዕቆቢ ረኸበት። ንኣዋርሕ ዝኣክል ብናይ ስነ ኣእምሮ ጭንቀትን ስቃይን ተሰቃየት። ይኹን እምበር ኣብ ውሽጣ ሓደ ናይ ምንባር ድሌት ተረኸበ። ኣነ ግዳይ እምበር ገበነኛ ኣይኮንኩን ክትብል ንነፍሳ ኣእመነታ። ብሓገዝ ጽቡቓት ሰባት ማሕበራውያትን ሳባ ናብ ስራሕ ተመለሰት። እቲ በሰላ ኣብ ልባ ሓቲሙ ዝተረፈ እኳ እንተኾነ ንሳ ግን ሓያል ጓል ኣንስተይቲ ኮይና ወፀት። ሕጂ ህይወታ እናመርሐት ነቶም ኣብ ስደት ዘለዉ ኣሕዋታ ብዛዕባ ጥንቃቐን መመሰልን ትምህርትን ክትሕግዝ ጀሚራ ኣላ። እዚ ዛንታ እዚ ናይ ሓንቲ ሳባ ጥራይ ዘይኮነ ናይ ብዙሓት ኣብ ስደት ዝሰቃዩ ኣሕዋትና መንፅር እዩ። ስደት ወርቂ ጥራይ ዘይኮነ መሪር ዋጋ ዘለዎ ጉዕዞ ምዃኑ ዘዘኻኽር እዩ። ስለዚ ክቡራት ኣሕዋተይ ካብዚ ዛንታ እዚ እንታይ ተማሂርና እንታይ ከጥንቃቐ ክንገብር ኣለና ባዕልና ንነብስና ክንሕልዋ ከም ዘለና ይምህረና። ንቻነለይ ሓደሽቲ ዝኾንኩም ሸር ሳብስክራይብ ብምግባር ምትባዕ ማይፈልየኒ። ዝኾነ ሓሳብ ርእይቶ
نزل نقفة لما خقبل للوتين عكومنت بوتا أغمط لي كبرات حواتي يا حتي بخالي حدش بيدخس عن رخب سلام كنيات السلام ونعم